راديو إيرنا حلو توزينا مسحفح كورونا فيروس هاغراوي بده خوين لبزل وان اب حيالو كبابيتات اسمرا اغلغلوت الكتريك ماين زي مهلاو توسخي شغلوت فطيرو خمزلو منشتات راديو رنا حبيرام حزبي بزعبا زي بلعل نهري زلا بعزلو سعال مسل حمام سرعن بزي مقراصن حبريتا خركب بابزهنت ايلو زلو وان بنصارو اب حيالو كبابيتات اسمرا اغلغلوتات الكتريك نبوزح ساعتاتن بتدغاغامنيو كقارص زرزلو أبرز زي مسحفح كورونا فيروس نمكتا حزبي سرع محصاب أداو كزوترن من كسقاساتو قدرتن سمويات عناي مخرقوان تلو أبرز ختم اسمراغنا بسنكي سئنت ماي حزبي براميل سريعو يوعل مهلاو منشتات إيرنا رقاقيصهم منقسي كورونا فيروس أبير تراخياتو سرع مقوض صاريق بركم زلو أبزرقحو سلسة ممرحيتات يتكس هاجرات أفريقيا مسفحفة حمام كورونا فيروس نمكتا كحجزن بنك عالم نزلون وهلو العداك سرزلن قدامي منيستر إثيوبيا تمحصينو اتقدامي منيستر بجوجل عسران أبزفلت هابتامات هاجرات أبزلاخو محصنتا بنك عالم نزبز حدقاتات هاجرات أفريقيا عدا انكسر زلن كحاتسن كله نتن تحوت هاجراوتات زلون دما ولد نايز تلقحو عدا كليلن حتيتو اتقدامي منيستر نزيم محصنتا كم زغربه زغلص زلو بنك عالم مسفحفح كورونا فيروس نمكتا زوعل 14 بليون دولار نهاجرات افريقيا هصص حجز كم سلع دحر متقاسيو بزي كازي بنك عالم نمسراز عدا اب قمت زتو 35 بليون دولار مهلاو اميتولو اتي هاغراوي فاينانساو تكال بتوسخي هاجرات افريقيا كورونا فيروس نمكتا ابز جبر قالسي كغطمن زغيل بدهون محجاز ن15 شوارع زغصل نيسات 150 بليون دولار باجت ممدابو رغاغيصو بجوجل عسرا زفلت هابتامات هاجرات بمرحنت نغوس سعود عرب بسوني 23 مغابيت بفيديو استسني ناي رحقت وعلى كايدنين قدامي منيستر إثيوبيا أبي أحمد دما نزي بمخنيات كورونا فيروس ناي أكار ركب كايد زي كاله وعلى جوجل العسرة بزغروا محصنتايو مسفحفح كورونا فيروس نمكتا هاجرات أفريقيا ن10 عامتات زتوهللن ناي لقح عدا كسرزلن زحتته منيستر مكلغال السودان ميجر جنرال جمال الدين عمر وقعوي ناي سرح عودت نمكياد ناب جوباب زغشلو اوان بهندبتا وقع لبي كم زموته منغست السودان افليتو اتي منيستر رامونغو منغستي السودان تقاومتي وغناتن زكايت زتن مستاف ناب جوبا دحر ميتاويو ب25 مغابيت بهندبت كم زموته تحبيرو دحرم إلاي سرعة البشر أبال وتهدراو قجلن مسقاقر منغستي زغومة لولاوي بايتو سودان زنبرة جنرال جمال الدين بحمام لبي كم زموت زحبر زلو سودان بسنكي سقات كورونا فيروس كفيلاوي ساعتات اتوتو أو إجاتو لبزلا جيزيو زينا أبزي فتصم راديو إيرنا كبراس سمعتنا داغماي سلامتنا كاب أدالوتي مدب انتاي كي بحلالو تقبلو مدبنا انه جميرو سناي مكتتال إرتراويان كم عالمهم بسنكزي نملع عالم بزي ليلان قليلان كحممن كقتلن أب كل خرنعات عالم أصفح في حيزولو كقتالن تلابع عن حمام كورونا يشاغلو ألو أوراد ما أبزي إنترنت كم لبخا زركبلو أمو بو أبيلكا دما أما حبراو مراغبيتات حساباتكا بمثل دمتن تقلصلو مسارح تتاكيمم ميلا مكلخال نايز حمام نحالدوم يكافلو ألو إذا كله أونتاو تراي أيكونن قلشانقو ألوتاوي نزي زي حلاف نتاوي أقباب متحلاف حبريتا نمقرام بوزحات موياويان والكتبق سوسيدوم سنفلت أتاوي حبريتا يم حلالفو ألو حدا خاب مامر روبيل تخلايو نسو قدم أب أسمرا يونيفرسيتي ممهر غازيت انينتن مراقب بوزحانن كومون ممهر قانقا انجليزينيا زنبر خوينو لومي أب كتما ستوكولم سويدن ممهر محبراو فلطت وي سيفيكاو تمرت خوينو يسرحالو نلومي مسانا بزعبا محبراو ميديان كنا عقباب متحلف حبريتا بزعبا كورونا فيروسن زيغبرو حصير زررب كنا سغاغركم إذا نتكمل دلنا محبراو مراقبيتات وي كا سوشيال ميديا
أبتقاقمانا كمي አሎ ንዝብል ብኡ ክንጅምር ደስ በለኒ ነይሩ እቲ ኣጠቃቅማ ናይ ማሕበራዊ መራኸቢ ብዙሓን ወይ ከዓ እቲ ማሕበራዊ ሚድያ ንሃና ብክልቲኡ ክትሪኦ ትኽእል ኢኻ በቲ ሓደ ሸነኹ ፅቡቅ ጥቕሚ ኣለዎ ሓበሬታ ቀልጢፉ ክንለዋወጥ ሰባት እቲ ዘለዎም ኢንፎርሜሽን ሼር ክገብርዎ ከሕልፍዎ ኣኽኢሉ እዩ ስለዚ ዝተፈላለዩ ሓበሬታት ህዝብና ክረክብ ይሕግዝ ኣሎ ማለት እዩ ከም ኣብ ኩሉ ዓለም በቲ ሓደ ሸነኹ ግን እቲ ደሰክፈካ ነገራት እውን ትርኢ ኢኻ ማለት እዩ እሱ ከዓ እንታይ እዩ እዚ ማሕበራዊ ሚድያ ሓደ ካብቲ ኣሉታዊ ዝኾነ ናቱ ጠባያት እንታይ እዩ ጉጉይ ዝኾነ ሓበሬታ ትኽክል ዘይኮነ ሓበሬታ እሞ ከዓ ብቁልጡፍ ናብ ኩሉ ናብ ብዙሕ ሰብ ክሓልፍ ስለዝኽእል ጌጋ መልእኽቲ ክህብ ስለዝኽእል እዚ እውን ሓደ ደሰክፈካ ነገር እዩ ማለት እዩ ሕጂ ኣብቲ ኣጠቃቅማና ክንርኢ እንተደኣ ኮይና ዝኾነ ሰብ ዘዘርከበ ሰብ እዩ ሓበሬታ ኣምፂኡ ናይ ግሉ ናይ ባዕሉ ተኣሽሙ ዝገበረ ክኸውን ይኽእል ካብ ካልእ ኣንቢቡ ዘምፅኦ ክኸውን ይኽእል ይጥቅዖ ማለት እዩ ስለዚ ዝኸፈተ ሰብ ድማ ከንብቦ እዩ ሕጂ ምስቲ ናይ ሓበሬታ ናይ ምምዛን ናይ ምምማይ ናይ ምንፋይ ዘለና ክእለት ሕፅረት ማለት እዩ እቲ ኣብኡ ዝዝርጋሕ ኩሉ ሰባት ከኣምንዎ ወይ ከዓ ህዝብና ከኣምኖ ተኽእሎታት ኣሎ ማለት እዩ ድሓር እቲ ዝበዝሕ ግዜ ድማ እቲ ተምፅኦ ዘለካ ሓበሬታ ካበይ ኢኻ ምፂኻዮ እንታይ እዩ እቲ ምንጭኻ ኣየና እዩ እቲ ምንጭኻ ተምፅኦ ዘለካ ካብ ዝኾነ ድዩ ውዶስ ወላ ካብ ዝምልከቶም ትካላት ወይ ከዓ ክኢላታት ኢኻ ተምፅኦ ዘለካ እዚ እውን እቲ ሓደ ኣዝዩ ዓቢ ሽግር ኮይኑ ክረኣየካ ዝኽእል ነገር እዩ ማለት እዩ ስለዚ እቲ ምንጪ ክንጠቅስ ኣለና ነምፅኦ ሓበሬታ ከዓ ካብ ፈቐድኡ ዘይኮነስ ካብ ክእመኑ ዝኽእሉ ዝምልከቶም ክኢላታት ወይ ከዓ ናይ መንግስቲ ትካላት ክኸውን ትፅበየ ማለት እዩ ግን እዝታት ስለዘየለ ሕጂ እቲ ዝመፅእ ሓበሬታ ኩሉ ዓይነት ሓበሬታ ይኸውን እሞ ነቲ ሰብ ክርብሾ ነቲ ሰብ ከሻቐሎ ይኽእል እዩ ወይ ከዓ ጉጉይ ዝኾነ ውሳኔ ክውስን ክገብሮ ይኽእል እዩ ስለዚ እዝታት እቲ ዘሰክፈካ ነገር እዩ ማለት እዩ እዚ ከምዚ ገና ክንገልፆ ንኽእል ኢና ኣዋ እወ ሕጂ ግን እንታይ ኢና ንብል ንኽለካ ዓለም ብዓለሙ ብኮቪድ 19 ዝበሃል ኮሮና ቫይረስ ተጨኒቑ እንከሎ ኣብዚ ማሕበራዊ መራኸቢታት ብዛዕባ ዝንጅብል ፃዕዳ ሽጉርቲ ሽንፋእ ወይ ከዓ በቲ ሓደ ወገን እውን ፀበል ብተመሳሳሊ ኩነታት እውን ሙሉእ ብሙሉእ ነቲ ናይ ሳይንስ ውፅኢት ክሒድካ ከዓ በቃ ናብ ኣምላኽ ጥራይ ከምዚ ድኸውን ድብል ስብከታት ገለ ዘለዎ ትርኢ ኢኻ እዚ እቲ ዝኾነ ሰብ ክመዝኖ ይክእል እንድዩ ማለት ብፍላይ ኣብዚ ኤውሮጳ ደሎ ሎሚ ሕጂ እቲ ሽግር ምዚ ሕማም ምዚ ለበዳ እዚ መፂኡ ዘሎ እቲ ዓብ ሽግር ዝኸውን ዘሎ እንታይ እዩ ከምዚ ዓይነት ቅልውላው ከምዚ ዓይነት ዕግርግር ከምዚ ዓይነት ክራይሲስ ክመፅእ ከሎ ህዝቢ ሰባት ዝተፈላለዩ ሕቶታት ይመፅዎም ማለት እዩ መልስታት ከዓ ይደልዩ ሕጂ እዚ ሓድሽ ብምዃኑ ዝሕማም እዚ እቲኦም ክኢላታት በብእዋኑ ዝረኽብዎ ዘሎ ሓበሬታ እኹል እውን ኣይኮነን ስለዚ ቀስ ኢሎም ኣረጋጊፆም መታን ክህቡ ተጠንቂቖም እዮም ዝህቡ ዘለዉ ማለት እዩ ሓበሬታታት ሕጂ ኣብ ከምዚ ዝኣመሰለ ሃጓፍ እዚ ናይ ማሕበራዊ ሚድያ ኢንፎርሜሽን ብኡ ዝወሃብ ሓበሬታታት ነዚ ጋብ እዚ ክመልኦ ይኽእል ማለት እዩ ሕዚ ሰባት ካብቲኦም ዝምልከቶም ኣካላት ክኢላታት እቲ ክረኽብዎ ዝግብኦም ቅልጡፍ መዓልታዊ ሓበሬታታት ይረኽቡ ብዘይምህላዎም ኣብ ርእሲ እዚ እቲ ናይ ቋንቋ ካልእ እውን ክተእትዎ ትኽእል ኢኻ ሽግር ሕጂ ናበይ ገጾም ክዛዝውኦም ማለት እዩ ናብቲ በዚ ማሕበራዊ ሚድያ በዚ ሶሻል ሚድያ ዝወሃብ ዘሎ ኩሉ ተፈላለየ ሓበሬታታት ናብኡ ገጾም ክዛዝውኦም ማለት እዩ ምክንያቱ ብተፈጥሮና ንሕና ሰባት ሓበሬታ
ናይ ሓበሬታ ሃንገር ኣለና ጥሜት ኣለና ኩሉ ሻዕ ሓበሬታ የድልየና እዩ ነቲ መዓልታዊ መነባብሮና ክንገብር ድዩ ውሳኔታት ክንውስን ድዩ ካልእ ማለት እዩ ሕጂ ኣብዚ ከምዚ ዝኣመሰለ ሃጋፍ ናብኡ ትኸይድ ማለት እዩ ኣብኡ ከዓ ኣዝዩ ብዙሕ ዓይነት ሓበሬታታት ኢኻ ትረክብ ገገሊዩ ትሚሉ ቤላቤለው እዩ በለካ ለክዓካ እዩ ክስቱ ዓርከይ ዝበለኒ ኣብ ከምዚ ኣብ ቻይና ከምዚ ገይሮም ነቲ መድሃኒት ነቲ ሕማም ፈዊሶሞ ኣብ ህንዲ ከምዚ ገይሮሞ ኣብ ኢራን ህሩዱን እዚ ሳፍራንን ገይሮም ነቲ ሕማም ተኣሽሙ ፈዊሶሞ ኣብ ኣሜሪካ ገለ ከምዚ ገይሮም ፀበል ማይ ጨሎት መንዲል ጸሎት ዝተገብረሉ መንዲል ኩሉ ኮረሪማ ገለ ድሌትካ ሰብ በብ ዝረኸቦ በብ ዝመስሎ ይህብ ማለት እዩ ሕጂ ንስኻ ከምቲ ዓንተ ወይ ዝበልኩኻ እዚ ሃጋፍ እዚ ሕቶታት ኣለካ ነዚ ሕቶታት እዚ ድማ መልስ ተደሊሉ ኣለኻ ስለዚ እኹል መልስ ኣይትረክብን ኣለኻ እዚ ሕማም ዝሓድሽ እዩ ብዙሕ ዘይተፈልጠ ነገር ኣለዎ ስለዚ ካብቲኦም ሓኻይም ካብቲኦም ክኢላታት ካብቲ ናይ መንግስቲ ካላት ዝወሃበካ ዘሎ ሓበሬታ እውን ሙሉእ ኣይኸውንን እዩ ስለዚ ናብቲ ገጽካ ትኸይድ ካብቲ ተምፅእ ሎም መዓልቲ ፃዕዳ ሽጉርቲ እዩ ፎሳይ ኣገለ የብለካ ፃዕዳ ሽጉርቲ ትበልዕ ድሓር ሽዑ ፅባሕ ሓደ ሰብ ፅኒሒሉ ሁሩድን ገልን ጌርካ ድሕር ሰቲኻ ድሓኒ ይብለካ ለሚን ጌርካ ሓዊስካ ናብኡ ገጽካ ትኸይድ ፅኒሒልካ ካልእ ትሰምዕ ሓደ ዓርከይ ከምዚ ገይሩ ሓዊዩ ኣሜሪካ ይብለካ ከምኡ ትገብር ማለት እዩ ሕጂ እዚ እቲ ባህሪ ናይ ሰባት እዩ ብዓብኡ ከዓ እቲ ናይቲ ሶሻል ሚድያ እዚ ዝህቦ ተኣሽሙ ማለት እዩ ዝመልኦ ሃጓፍ ማለት እዩ ግን እቲ ክንገብሮ ዝግባአና ከም ሰባት ቅድም እንታይ እዩ እቲ ፍርሒ እቲ ራዕዲ እቲ ጭንቀት እቲ ሻቅሎት ቁርብተይ ክንቆፃፀሮ ክንክእል ኣለና ኣብ ከምዚ ዝኣመሰለ ኩነታት ኩሉ ሻዕ እቲ ዝመፅእ እንታይ እዩ ሓፈሻዊ ፍርሒ ራዕዲ ጭንቀት ሻቅሎት እዩ ዝፈጥረልካ ሕጂ ነዚ ንነብስና 10 ሻዕ ክነዘኻኽራ ኣለና እዚ ነገር እዚ መፂኡ ኣሎ ክንገብሮ ዝግባአና ነገር ክንገብር ኣለና እቲ ንረኽቦ ሓበሬታ ካብቲ ዝእመን ካብቲ ዝምልከቶ ክኸውን ይግባእ ዝህቡኽ የብለይን ደሻቐል የብለይን ነቲ ሓበሬታታት ከዓ ንኩሉ ርኤ መጀመርያ ሰሚዐ መዚነ መምየ ክቕበሎ ደይ ከይቅበሎ ርግእ ኢለ ተኣሽሙ ክገብሮ ክኽእል ኣለኒ ሕጂ እዚ እዩ እቲ ሽግር ማለት እዩ ቅድም ክንፈርሕ የብልናን ዘፍርሕ ሓበሬታ ክንህቦ የብልናን ንህዝብና ዘሻቅሎ ጭንቀት ዝፈጥረሉ ምክንያቱ ምስ ጭንቀት ምስ ሻቅሎት ምስ ራዕዲ እዚ ስትረስ እዩ ማለት እዩ ኣብ ስትረስ ከዓ ኩሉ ሻዕ እቲ ርግእ ኢልካ ክኸውን ዝግብኦ ውሳኔ ኣይትውስንን ኢኻ ስለዚ እዚታት ኣብ ግምት ክንእትዎ ኣዝዩ ኣገዳሲ እዩ ነቲ ንረኽቦ ሓበሬታ ኩሉ ክንኣምኖ ኣለና ማለት ኣይኮነን እቲኦም ክንኣምኖም ዝግባአና ሓበሬታ ካብቲኦም ክኢላታት ካብቲ ዝምልከቶ ናይ መንግስቲ ትካላት ኣብ ዘለናይ ዓዲ ማለት እዩ ንዕኡ ሰሚዕና ነቲ ዝብሉና ዘለው ድማ ምኽርታት ዝህቡና ዘለው ሓበሬታ ትእዛዛት እንድሕር ኣብ ገገሊኡ ትእዛዛት ኣሎ ከይትወፅኡ ድሕር ተባሂልና ከይትወፅእ የብልካን ሕማም እንድሕሪ ዝኾነ ይኹን ሰዓል ይኹን ወላ ካልእ ወላ ዝናይ ግድን ኣይኮነን እዚ ኮሮና ቫይረስ ክኸውን ካልእ ወላ እንድሕር ተመሳሳሊ ነገር ባህርያት ዘለዎ ወይ ከዓ እቲ ምልክታት እንድሕር ሪኢኻ ኣይትውፅእ ኣብ ገዛ ኮፈል ኣብ ገዛ በዓል ውሸባ ግበር በዓል ክርተና ግበር እንድሕር ተባሂልካ በቃ ነዚ ነገር እዚ ከተኽብሮ ይግባአካ ማለት እዩ ስለዚ እዚታት ኣዝዩ ኣገዳሲ ነገር እዩ ፅቡቅ ሕቶ እዩ እቲ እንታይ እዩ ዓለማዊ ውድብ ጥዕና ደኣክል ሓበሬታ ናብ ኩሉ ኣስፋሕፍዮ ማለት እዚ ሕማም እዚ ብኸመይ ከም ድመሓላለፍ ገሊጹ ኣሎ ከምኡ እንተን ሃገራት ኩለን ወላ ኣብ ኤውሮጳ ኣብ ኣፍሪቃ ኣብ ኩሉ እቲ ሓበሬታ ደሓን ዘሎ ይመስል ኣብ ንታሕቲ ዝወረደ ይመስል ሕጂ ነቲ ሕማም ሓደ ካብቲ ንህዝቢ ኣሻቓሊ ገይርዎ ዘሎ እዚ ሶሻል ዲስታንሲንግ ወይ ከኣንስ ማሕበራዊ ተነጽሎ ወይ ማሕበራዊ ምፍንታት ገለ ዝብሎ ዘለው ነብስኻ ምፍላይ ዝብሎ ዘሎ ወይ ምስ ውሸባ ድተሓሓዝ ጉዳይ እዩ ሕጂ እዚ ነቲ ሕብረተሰብ ድኸበዶ ይመስል እሞ ምናልባት ካብዚ ትዕዝብቲ ካብዚ ናይ ማሕበራዊ ፍልጠት ወይ ኣብ ሲቪካዊ ትምህርቲ ክትሪኦም ከለኻ እዚ ከመይ ደሎ እዚ ኩነታት ከመይ ይመስለካ
እዚ እቲ ሶሻል ዲስታንሲንግ ስለምንታይ ከምኡ ክኸውን ዝምረፅ ዘሎ ከምኡ ግበሩ ተባሂሉ ዝምከር ዘሎ እንድሕር ኢልና ከምቲ ኣብ ዝተፈላለየ ናይ ማዕከናት ዜና ይኹኑ ካልኦት ዝወሃብ ዘሎ ሓበሬታ እዚ ሕማም እዚ በቲ ድሮፕለት ዝበሃል በቲ ካብ ነብስና ዝወፅእ ካብ ኣፍና ካብ ኣፍንጫና ዝወፅእ እቲ ነጠብጣባት ማለት እዩ ብኡ ዝመሓላለፍ ብብዝሒ ስለዚ ነዚ ነገር እዚ ሽዑኡ እቲ ምሻሎ ኣነ እንድሕሪ ዕንጥሸው ኢለ ኣብ ኢደይ እንድሕር ሒዘዮ ንዓኻ እንድሕር ምሳኻ ቀሪበ እንድሕር ተንኪፈካ ወይ ሓደ ነገር እንድሕር ተንኪፈት ተንከፍኮ እንድሕር ተንኪፍካ ክስዕል ከለኹ እውን ናብኻ ክመፅእ ይኽእል ብቐጥታ ዕንጥሸው ክብል ከለኹ እውን ናብኻ ክመፅእ ይኽእል ብቐጥታ ሕጂ እዚ ሕማም እዚ ካብቶም ቀንዲ ዝመሓላለፉ ኣገባት እዚ ካብ ኮነ ካብ ሰባት ምርሓቅ እዚ ሶሻል ዲስታንሲንግ ማሕበራዊ ርሕቀት ምሕላው ኣገዳሲ እዩ ሓደ ዓብዪ ኣገባብ ናይ ምክንኻን እዩ ናይዚ ሕማም እዚ ዝበሃል ምክርታት ይወሃብ ኣሎ ሕጂ ንሕና ከዓ ከም ሕብረተሰብ ኩሉ ኣነባብራና ኣካይዳና ብእኩብ እዩ ሕጂ ኣዝዩ ንዓና ብፍላይ ንዓና ከም ሕብረተሰብ ቁርብተይ ክብድ ክብለና እዩ ከማና ዝኣመሰሉ ሕብረተሰባት እውን ኣለዉ ግን ንሕና ይገድሰና ስለዚ ንሕና ክንበልዕ ከለና ተኣኪብና ኢና ንበልዕ ክንዕልል ከለና ተኣኪብና ኢና ንዕልል ክንሰቲ ከለና ሻሂ ቡን ብሓንሳብ ክንወፅእ ከለና ብሓንሳብ ክንከይድ ከለና ብሓንሳብ ወላ ሓደ ሰብ ዝገዝእ እንከሎ ኣስቤዛ ተተሓሒዝና ክነሰንዮ ክንዕልል መታን ንወፅእ ብሓንሳብ እንዳ ኣርክትኻ እንዳ ሓዋትካ እንዳ ዝማድካ ትኸይድ ኣብኡ ኮፍ ኢልካ ትዕልል ሕጂ እዚታት ሓደ ባህሪ ኣለና ማለት እዩ እዚ ከዓ ንዓና ከም ሓደ ሪስክ ግሩፕ ክገብረና ይኽእል እዩ ኣብ ሓደጋ ዘለው ኮሚኒቲ ክገብረና ይኽእል እዩ ምክንያቱ ከምዚ ክገልፆ ፀንሓኹ ቀዲመ ከምቲ ዝግለፅ ዘሎ ብኩሉ እቲ ሕማም በዚኦም ድሮፕለት ንብሎም ፅናሕና ብኦኦም እዩ ዝመሓላለፍ ስለዚ ሓደ ሰብ ድሕሪ ሒዝዎ መፅኡ ንኩላትካ ክበካ እዩ ማለት እዩ ስለዚ ቁርብቶ ይከብድ እወ ግን ንግዚኡ ክሳብ ዝኾነ ዝኸውን ነዚ ብሓባር ዝግበር ነገራት ኩሉ እንተደኣ ኣወንዚፍናዮ ንግዚኡ እቲ መኻድ ንድሕድሕድካ ምብፅፃሕ ብሓንሳብ ምዝዋር ብሓንሳብ ኮንካ ምብላዕ ምስታይ ንግዚኡ እንተደኣ ገዲፍናዮ ካብዚ ሕማም እዚ ንነብስና ወይ ከዓ ካብዚ ቫይረስ እዚ ናይ ክንጥቃዓሉ ንኽእል እቲ ተኽእሎ ማለት እዩ ክነውሕዶ ንኽእል ማለት እዩ ሕጂ ኣብ ዝተፈላለዩ ዓለማት ከምዚ ንሪኦ ዘለና እቲ ሶሻል ዲስታንስ ኣብ ኩሉ ኣሎ ዲስታንሲንግ ስለዚ ሰባት ብተፈላለየ ብቴሌፎን ብስካይፒ ብፌስቡክ ብካልእ ኣገባባት ማለት እዩ ክዕልሉ ክዝተዳረቡ ይውዕሉ ኣለዉ ማለት እዩ ከምኡ እውን ክንጥቀም ንኽእል ኢና በቲ ሓደ ሸነኹ ምናልባት ሓደ ፅቡቕ ነገር እውን ክትሪአሉ ትኽእል ኢኻ እንታይ እቲ ሰባት ነቲ ሶሻል ሚድያ ንኩሉ ብደንቢ ክጥቀምሉ ምህሮም ንህሉ ኢልካ እውን ክትሪኦ ትኽእል ኢኻ ማለት እዩ ስለዚ እዎ ከቢድ እዩ ብፍላይ ንዓና እቲ ኩሉ መነባብሮና ብከምኡ ዝኾነ ግን ናይ ግድን ክንገብሮ ኣለና እንተደኣ ነዚ ሕማም እዚ ናብቲ ኮሚኒቲ ናትና ናብቲ ሕብረተሰብ ናህና ከይመፅእ ዝከኣለና ክንገብር ይግባኣና እንድሕር ኮይኑ ማለት እዩ ስለዚ እዚ ሓደ ክነኽብሮ ዘለና ነገር እዩ ስለዚ ብከምኡ ክላበው ስለዚ እቶም ኣብ ኤርትራ ዘለው ህዝቢ በዚ ኩነታት ናህና ይሓስብለው ንሕና ከዓ ብዛዕባ ናታቶም ንሓስብ ኣለና ንሕና እኩል ሓበሬታ ንረክበሉ ንኽእል መራኸቢ ብዙሓን ኣለና ወይ ከዓ ንማሕበራዊ መራኸቢታት ኣለና ኣብ ኤርትራ ከዓ የለን ስለዚ ነዚ ከመይ ክነዋሃዶ ንኽእል ሕጂ ንሕና እወ እቲ ሓበሬታታት ንረክቦ ኢና ማለት እዩ ብዝተፈላለዩ ኣገባብ ነቲ ኣብ ሃገርና ዘሎ ህዝብና ንሸቐለሉ እቲ ውደሎ ድማ ብኣና ይሸቐል ሕጂ ኣብዚ እንታይ ይረኣየካ እቲን ማዕከናት ዜና ዘለዋና ተረአን ኣብዚ ዕዙዝ ምዃኑ ይረኣየካ ማለት እዩ ስለዚ ካብ ዝኾነ ይኹን እዋን ንላዕሊ ኣብዚ ሕጂ እዋን ናይ ዜን ማዕከናት ዜና ማዕከናት ሓበሬታ ዘለዋና ብደገ ማለት እዩ ዝፍነውን ኣብ ውሽጢ ዓዲ ኣቓልብአን ኣብዚ ሕማም እዚ ገይረን እቲ ዝድለ ሓበሬታ እቲ እዋናዊ ሓበሬታ ንህዝብና ከመሓላልፋሉ ብዛዕባ ሕብረተሰብና ኣብ ደገ ዘሎ ብዛዕባ እቲ ሕማም ከመይ ኢሉ ዝላገብ እንታይ እዩ እቲ ሕማም ናባና ከይመፅእ
ከይላባዕ ዓድና እንታይ ክገብር ኣለዎ ህዝብና ክወሃብ ኣለዎ ማለት እዩ ኣብዚ ዓብይ ተራ ክፃወታ ሓበሬታ ክወሃብ ኣለዎ ኣብዚ ድማ ሳተን ዓብይ ተራ ክፃወታ ኣለወን ጥራይ ዘይኮነ ድማ እቲ ሓበሬታ ክደጋገም ክኽእል ኣለዎ ምክንያቱ ከማ ሙሉእ ዓለም ዝተራእየ እንታይ ነይሩ ኣብ ሙሉእ ዓለም ዝተራእየ ሓደ ነገር ነይሩ እቲ መጀመርያ ውፅእ ምስ በለ ሕማም ምስ መፅእሲ ብዙሓት ሰባት ከምዚ ይላገፅሉ ነይሮም ከምዚ ሓደ ዓብ ነገር ኣይኮነን ትብሉ ክላ እዚ ከዓ ገለ እንዳበልካ ሸለል ትብሎ ማለት እዩ ሕጂ እዚ ነቲ ለበዳ ነቲ ሕማም ክላባዕ ሓደ ጥጡሕ ባይታ ፈጢሩ ማለት እዩ ስለዚ ካብ ሕጂ ጀሚሩ ህዝብና ኣዝዩ ዕቱብ ዝኾነ ጥንቃቐ ኣዝዩ ከቢድ ዝኾነ ጥንቃቐ ክገብር ከም ዘለዎ ኦፍኮርስ እቲ መነባብሮ ከቢድ እዩ ብዙሕ ፀገማት ከም ዘሎ ኩላትና ንፈልጦ ኢና ግን በቲ ዘለዎ ኩነታት እቲ ዝከኣል ክገብር ክኽእል ኣለዎ እዚ ድማ እዚአን ናይ ሜዳ ማዕኸናት ዝብለካ ዘለኹ ናብ ህዝብና ንኽሓልፍ እዚ ሓበሬታ እዚ እነናሻዕ ነዚ ኣርእስቲ እዚ እናልዓላ ክሕልፍኦ ክነግርኦ ይግባእ ማለት እዩ ስለዚ ኣብቲ ዓዲ ውሽጢ እንድሕር ይወሃብ ኮይኑ ሓበሬታ ፅቡቕ በዚ ከዓ እንድሕር ተወሲኽዎ ተወሳኺ ሓበሬታ ይኸውን ማለት እዩ እሞ ፅቡቕ እንታይ እያ እታ ናይ መወዳእታ ሓቶ ይትመዘላ በዚ ንሕና ዘለናዮ ወገን ክትሪኦ ከለኻ ነቲ ናይ ኮቪድ 19 ወይ ኮቪድ 19 ናይቲ ሕማም መከላኸሊ ሜላታት ዳርጋ ክትተግብሮ ንኣብነት ኢድካ ብግቡእ ደጋጊምካ ናሻዕ ንሓደ 30 ሰከንድ ወይ ፍርቂ ደቂቕ ክትሕፀብ ኣፅሪኻ ብሳሙና ጌርካ ከምኡውን ካብ ሰብ ክትፍለይ ገለ ዳኣመሰለ ደኽእለካ ነገራት እዩ ኣለዎ ትዕድላት ሕጂ እዚ ነቲ ኣብ ውሽጢ ሃገር ዘሎ ኣሻቓል ዝገብሩ ኣብ ኤርትራ ሓደ ካብቲ ፀገም እቲ ህዝቢ ኩሉ ዓይነት ማለት መከላኸሊ ዳርጋ ይብሉን ክንብሎ ንኽእል ኢና ብውሕዱ ማይ ከማን ከም ልቡ ኣይረክብኒ ማይ ድበሃል የለን ይበሃል ኣሎ ግፋ እውን ኣሎ ሕጂ ይበሃል ኣሎ ሰብ ማለሲ ኣብ ክንዲ ድብተን መሊሶም ብምክፋፍ ናብ ይወስደሎ ይበሃል ኣሎ ሕጂ ነዚ ኩሉ እንተኮይኑ እንታይ ክገብር መመኸርካ ነርካ ንስኻ ካብዚ ናይ ኣብዚ ዘሎ ትዕዝብትኻ ኣብ ውሽጢ ሃገር ክህሉ ዝኽእል እዚ ደኣ ከቢድ እዩ ምክንያቱ ከምዚ ዓንተ ወይ ክንዛረቦ ፀናሕና እኮ እዩ እዚ ሕማም እዚ ብዝያዳ ዝላባዕ ኣብ ብዙሓት ሰባት ዘለዎ እዩ ስለዚ ኣይግብሮም እምበር ከብድና ሓቂፍና ንኸይድ ኣለና እንድሕር ሰባት ኣኪብካ ኣብ ሓደ ቦታ ኣብቲ ተዓሊም ቦታ ሳዋ ትወስዶም እንድሕር ኮንካ ብማኪና ፀፋፂፍካ ትወስዶም እንድሕር ኮንካ ንግዚኡ ኣብ ገለ መፅንሒ ኢልካ ትእክቦም እንድሕር ኮንካ ወላ እትዮም ኣብ ፈቐዱ ተኣሲሮም ዘለዉ ኣብቲ ጎዳጉዲ በዓል ዓዲ ኣቤት ንፈልጦ እንዲና ኩላትና ክንዲ ምንታይ ሰብ ይድእስር ኣብ ሓደ ሃንገር ኩላትና ንፈልጦ ኢና ሕጂ ኣይግበሮም እምበር እንድሕር ሓደ ሰብ ሒዝዎ ኣትዩ ተወዲኡ ማለት እዩ ተዓብዩ ከዓ እቲ ዘሎ ግፋታት ገልመለ እዚ መሊሱ ነቲ ነገር ክትክሶ ይኽእል እዩ ሕጂ ከቢድ እዩ ወላ ክትግምቶ እውን ኣብ ርእስኻ እውን ክተቐምጦ እውን ኣይትኽእልን ኢኻ ክትስእሎ እውን ኣይትኽእልን ኢኻ ስለዚ ንምንታይ እዮም ከምኡ ዝገብሩ ዘለዉ እውን ወላ ኣነ ርዲት ክህልወኒ እውን ኣይኽእልን እዩ ኣብዚ ሕጂ እዋን ክትገብሮ ዘለካ ልክዕ እቲ ብውድብ ናይ WHO ውድብ ሕቡራት ሃገራት ዓለም ኣብ ውድብ ጥዕና ዝወሃብ ዘሎ ምኽርታት ብኩሎን ሃገራት ግን ዝወሃብ ዘሎ ምኽርታት ብኩሎም ክኢላታት ተመራመርቲ ሳይንቲስት ዝወሃብ ዘሎ ንሱ እዩ ሕጂ ኣንፃሩ ደኣኻ ክትገብር ዘለካ እምበር ንሰብ ክትእክቦ የብልካን መሕልፎ ኸማን ሰባት ከይንቀሳቐሱ ሰባት ከይወፁ ሰባት ኣብ እኩብ ከይኸዱ እዝታት ክትገብር እዩ ክኸውን ዝግብኦ ንምሳሌ ኡጋንዳ ኬንያ እንድሕር ወሲድና እዚኣተን ድሮስ እኳ ከምኡ ክገብራ ጀማሚረን ኣለዉ ኡጋንዳ ኩሉ ነገር ተዓፂሎ ትምህርቲ ተዓፂሎ ምሻሎ እቲ ባራት እንዳ ምግብታት እዝታት ኩሉ ሰብ ዝእከቦ ቦታታት ኩሉ ተዓፂሎ ማለት እዩ ሕጂ ከምኡ ኢኻ ትፅበ ግን እቲ ኣብ ዓድና ዘሎ ስርዓት ስለምንታይ ከምዚ ይግብር ኣሎ ሓደ ዘሰክፍ ነገር እዩ እንድሕር ኣትዩ ከዓ ኣዝዩ ከቢድ ዕንወት እዩ ከምፃልና ኣብ ህዝብና ምሻሎ ዘይወፅእ በሰላ እዩ ክገድፍ ማለት እዩ ሕጂ እቲ ሰብ እንድዒ እንታይ ሞ ክትብል ኢኻ እቲ ሰብ ኣብዚ ድኣት ከምቲ ዝበልናይ ዓመንተ ወይ ሓበሬታ ነቲ ህዝብና መሃብ እዩ ስለዚ እቲ ህዝብና ኣይከይድኒ ክብል ክኽእል ኣለዎ ኣነ እንዳረኣኹ ሲ ተኣኪበ ተጓሪተ ብሓደ ቦታ
شح حساب كنت شح حساب 3,000 حساب 10,000 حساب زكبوا له بطاق خيد مو بزح جوان مو زحما ماتيو زبحال الزلو عندنا استات قرطي تاشم يقبركاي معناتها ስለዚህ ተሰብ ቀደም እንብይ ክብል ክእል ኣለዎ ንፈልጥ ኢና ወት ሽግር ኣሎ እዚ መጻካ ሳዕቢናት እውን ኣሎ ግን እዚ ፍሊዝ ዝበለ እዋን ፍሊዝ ዝበለ ኩነታት እዩ ዝሕማም ዝን ድሕር መጽኡ ድሕር ኣትዩ ድሕር ኸይድካ ተኸምጾ ዝኽእል ታሽሙ ምስ ጽሬት ዘየለ ምስቲ ተመጣጠነ ምግቢ ዘይምህላው ምስቲ ኩሉ ነገራት ሪኢኻ ማለት ሕክምና ዘይምህላው ገለመለ ኣዝዩ ከቢድ ስምብራት እዩ ክገድፈልና ስለዚህ ከምቲ ምሻለው ውልቃዊ ዝኾነ ውሳኔታት ክወስን ክኽእል ኣለዎ ተሰብ እዚ በዝ ደለው ሰብ ነቲ ህዝብና ተሓበሬታ ክህቦ ኣብቲ ዝተፈላለየ ቦታታት እናኸደ ድማ ሕጂ እኳ ክንድምታይ ተኣሽሙ ኣይክህልውን እዩ ብዝተፈላለየ እናፀሓፍካ ድዩ ብኢሜይላት ድዩ ካልእ እናሰደድካ ነቲ መንግስቲ ይኹን ነቲኦም ተወከልቲ ናይቲ መንግስቲ ኣብ ኤሮጳ ዘለው ካልእ ዓለማት ዘለው ኣብ ኣሜሪካ ኣብ ካልእ ክፍሊ ዓለማት ዘለው ምድፍኦም እዩ ግን ምፍታን ይምበር ክንደና ይክይሰምዕ ምናቱ ንፈልጦ ዲና ተባህርና ይተስርዓት ብዝኾነ ግን እቲ ህዝብና ግን ብንያውሲ ክወስዶ ዝግብኦ ውሳኔታት ክወስድ ክንምዕዶ ጥራይ ዘለና እዚ ሓላፍነት ናይ መንግስቲ እዩ ኣብ ከምዚ ዝኣመሰለ ቅልውላው ኣብ ከምዚ ዝኣመሰለ ዕግርግር ኣብ ከምዚ ዝኣመሰለ ክራይሲስ ተራ ናይ መንግስቲ ዓብይ እዩ ከምዚ ናይ በዓል ሸወደን ከምዚ ናይ በዓል ኩለን ናይ ኤውሮጳ ሃገራት ንሪኦ ዘለና ከምዚ ናይ በዓል ኡጋንዳ ዳሓን ኣፍሪቃ ገጽና እንተኸድና ማለት እዩ ስለዚህ ቀዳምነት ሓላፍነት ናይቲ ስርዓት ናይቲ መንግስቲ እዩ ናይቲ ስልጣን ዘሎ አካል እዩ እቲ ናይቲ ሕብረተሰብ ኩነታት ክህሉ ጥዕንኡ ክህልወሉ ጥንቃቐ ክገብር ክመኽሮ ፋሕ ክብል እቲ ሶሻል ዲስታንስ እንብሎ ዘለና ጥሬት ዝታት እዚ ክገብር ናይቲ መንግስቲ ተራይ ግን ብንጻሩ እንድሕር ከምዚ ትብለን ዘለኻ ይግበር ኣሎ ኮይኑ ኤርትራ እንታይ ምኾነ ብሊና ዘፍርህ ነገር እዩ ከብዳኻ ጥራይ ሓቆፍካ ኮፍ ትብል ማለት እዩ ኩሉ ዝምልከቶ ኣብ ዓድና ዘሎ ናይ መንግስቲ ኢንሻአላህ እቲዮም ባዕሰብ ስልጣናት ይኹኑ ዝምልከቶም ኣካላት ነዚ ነገር እዚ ደው ክብል ክነግርዎ ነቲ ስርዓት ጥራይ ኢኻ ተተባብዖም ትኽእል ህዝቢ ጭንቀቱ ኣጉዲሉ እቲ ዝፈቶ ብሓባር ምንባር ልምዲ ንግዚኡ ኣወጊዱ ነፍሱ ነፂሉ ክነብር ኣብ ዝሕተተሉ ዘሎ እዋን ንሕማም ኮሮና ቫይረስ ብስነ ፍልጠት ክገጥሞ ኣብ ዝሕተተሉ ዘሎ እዋናት ናይ ቀረባት ዋሕዲ የጋጥመሎ ኣብ ውሽጢ ሃገር ማይ የሎን ኤሌክትሪክ የሎን ብዘይካዚ ብሰራዊት ግፋ ይካየድ ኣሎ ዝብል ኣዝዩ ዘሸቁርር ዘፍርህን ሓበሬታ ይውሕዝ ኣሎ ኮሮና ቫይረስ ንምምካት ካብ ዘድልዩ ኣገደስቲ ነገራት ሓደ ማይ እዩ ደጋጊምካ ብሳሙና ምሕጻብ ስለ ዘገድስ መንግስቲ ማይ ከቕርብ ሳሙና ክዕድል ነይርዎ ካልእ ህዝቢ ክፈናተት ኣብ ዝሕተተሉ ዘሎ እዋን ጽዑቕ ግፋ ምክያድ ወይ ንሰባ ገዲድካ ፖለቲካዊ ስብከት ክሰምዕ ምእካብ ንባዕሉ ዘይሓላፍነታዊ እዩ እዚ ንህዝብና ዝመርሕ ዘሎ መንግስቲ ግዲ ህዝቢ የብሉን ህዝቢ ክድሕን ዘይኮነስ ክመውት ይባሃጉ ዝብሉ ሓበሬታታት ብቐጻሊ ይውሕዙ ኣለዉ ስምዒት ህዝቢ በዚ ጥራይ ኣይብቃዕን ብተወሳኺ ሓለዋት ናይቶም ተገፊፎም ኣብ ዘይፍለጥ ኣብያተ ማእሰርቲ ንነዊሕ ዓመታት ብዘይ ፍርዲ ተዳጊኖም ዝርከቡ ዘለዉ ፍትዋት ደቁ ድማ ዝዓበየ ጭንቀት ገይሩሉ ይርከብ እቲ መንግስቲ ግና በዚ ዝዓጦ ከም ዘይኮነ ብዙሓት ይሰማምዑ ሓደ ካብኦም ድማ ኣብ ማይስርዋ ን4 ዓመታት ዝተኣስረ ደራስን ገጣማይን ጸጋይ መሓሪ ሎሚ ካብ ሃገረ ሸወደን ሓሳባቱ ብኸምዚ ይገልጾ ጸጋይ መሓሪ ካብ ከተማ ቬስሮስ ስወደን ገጣማይ ደራሲ ከምኡን ጋዜጠኛ ሎሙ ድማኒ ሞያዊ ናይ ስነ ኣእምሮ ሕክምና ብቐዳምነት ስለ ዝሃብካ ንዕድል የመስግነካ ሓደ ግዜ ኣብ ኤርትራ ኣብ ዝነበርካሉ ግዜ ኣብ ህይወትካ ንኣስታት 4 ዓመት ከዓ ኣብ ቤት ማእሰርቲ ማይስርዋ ዘሕለፍካ ናይ ስነ ጥበብ ሰብ ስለዚ ደጋጊመ ማለት ብዙሕ ግዜ ስለ ንራኸብ ሓፂር ምስጋና ጥራይ ከቕርበልካ ይቐኒየለይ ነዚ ዘሎ ኩነታት ማእከል ጌርና ብዓቕሚ ገለገ ተንኪ ዋነ ብጣዕሚ ተሓጒሰ ኣለኹ ነዚ ዕድመ ስለዚ ዓድምካኒ እወ
أجن حتى كادلي زلخو بزعباتهم كم تستخ حدا وان نوركايو أبيت ما أسرتي ما يسروا تأثيرهم زلوا بزي فتحي نعسرتات عمتات يكون كأو جمير كاس كسا تحتوت حجر إسر زلوا دوصل زلوا سبات نوعهم زملكت إنا كن زيجاتات إرترا كن أشحات زيجاتات إرترا خنزال عربي ليه توعكا سلازي بمجمر تاسكب زعبازي حمام زي تقولوا نعها بك عدل مس بفلا مستسر حل عينت نايسن أمره كنا تحت بزح سبعة يتفرو بهاليموني انتاي كنو بيلنا لنا جوني أنا انتاي مجمرا مالت كان المي توم كيلاتات نايتي عودي بوزحي لما لوندو أنا انتاي قبل زدهلي مجمرا نزخونا نقر كت مفتحي وكتره وتخوينكا خد سعرة تخوينكا قطر حدا رجوع أمره كله كله مالتي حجي أب العالم زلوا إيرتراوي قطر حدا كم حال الفوز اللي مالك تنتايم مجمرة رج نبل بك رجوع زخونة أمره هالونا رجوع أمره ندحر زيها لينا نتزبها زلوا بناي حكمنا بعلمزي ناي سبتعنا بعلمزي وهاب زلوا حبريت أين سبل لنا شغطا ندحر له اتي عين اللبونا يعوري ابقدنيها خلا مفتح يترينها اندحر تقطل لك اندحر تربش الله اندحر تفرح الله مالت حجي مفرح مرباش يكون نتحمام كم حمام تقبلنا اتي زوهاب زولو بكيلاتات متقباري قال ولا حاجه لازم قطر حاجه انا كم حالف زدلي رجو امرو يالونا مالت بقى نرجع اسكا صقاي اوغن تامسلك حزب إرترا حج خرج قالو زخل كنتات يبلون لومي ولا زي لومي قنا بحطيرو اب كتماتات إرترا قفاقني ما يلن الكتريك يلن كوم يدي بتصاوع دمص زلو حجي معلتاوي وتو تربشي زلو كمي غير يخرج تردي كان حفشاو نتو ام العالم زل إرترا وند الى نيره زي نبمول عالم زل إرتراوي ملختين دحر حليف رجو امور غيرنا نتسواب زلو بناي كيلاتات سبتعنا نتقبرو كم زولو بدحريو ناب إرترا اندحر كينا كال عالمي إرترا جنحوي كي قفحني ناب تمول ازلي إرترا بخافي لأن انت يخبلو زخيل اب إرترا زولو هزبنا بو حدو كابتي نبور ننبرز نبرنا اكايدا وچ كنبل يدليو انا مالتي نارنتي سيركا بحبار تحاوف كامسعام بحبار لازم سيتي انا ببرانا خوميو ازغنت انا ببرانا اي نزلو اي سعرنا نزلو هيوت نزلو حمام بخومو كنسعرو اي نخلنا توتالو مالت سلازي تي كيبلوني زبل نصقام غيحفنا حجي تي بتسفا قبر اتنا إرترا بعلمز تعنا حبريتا كوبونة هزبي في اللعب السعازي تسفا قبر تهزبي جن قرب كابتز نبرا النبابرو أب أخيبات برلو أب قلبر أب قبر قرب كخنس ترحى خيدي للو نابتي بيت مؤثرتي اندحر آتي بمنفس جن جونحوي كالعالمي هاي تحسبو اتير دقزو اللوكا سامنا ماي كالخالق كركب زي كاله انا كان سبيسيفيكالي كزارب بس لاني مثلا تامنتون كله انا ما يسروا اخو زكا جنحوي ما يسروا بمنفس نحب اخينا بحلنا نحب اخينا بحلنا خذكرهم كله خلته ما وزلو انا ابز زلو ابزي مولحرنا زلو انا برنا نربش ندحر نچنق حلينا بزي حمامسي ابتا مترون 80 بمترون 80 اتخون شلا زلو كل 3 سبات انت انا تقضي كيلو مخيل مغماتو ايشغرني لاي بحق لك مالتي اوسي مش دو سامنا معلتاو وحصبو كذا خالق دبو ازي بحال زلو طنقاتات كغبرسي ايتحسبو يلن مالتي سلازي انا كنت كان ناي بحق نزب دغزولو إرتراوي ابس عز كما حال فلدلي كابتي قدم حج بالشع غزي بوزح غزي تبعي اسراتنا يفتحي لاندينا ابس عزقن زلعاله كمزي متخاب غيرا نزي ملقت زكانو محالف تقدر نفتر نتسرعت ملقتك حما حالف ديال انا نزب دغزولو مالت مغنياتو ابتشلاتي كوينو نزي كتصب بامرهم بتي ساينساو مجدي نجبرو نتنقالو زبال زلون بخلتي تصورو كبيدو بتعالي يلن تي ماتيريال مالتي تسامنا تخالخال يبلوم مسارتاو نجر زي بلو ايكونن سامنا قال ملخال يكرهو بتا امورخا
نايتو زلوا تنكت كي أخلهم نايتو زلوا تغطي أخلهم أبتلم أبغى قاد كي أخلهم حدا فوز زي ولا حمام متشي وتبايلو مود ما حسبوا جاني مترون 80 بمترون 80 كلت 3 سواء نحلالو يدقسوا له ولا حدا مسرته وطريت يلن زبلع يلن انت عانت ساعدين كم تخيل بعدها قوم تجنحوا الراي حجي ما كم تفلطوا زلها كل عالمنا حد حدو تعزازيبو ناي مالسي نتي امونغو زنورو بزح حسابنا يقرم بال كونتات زريئلو زلو كونتات مالتي ابقالو هاغرا زركب اسراتون بتمهاسال كونتات قرب حلفاتات كاب منغستاتهم زرخبولو مالتهم حدث اسرات كيحوسو مغبرا بإثيوبيا الله حجي نتم أسرتم وين نتم حلوت تم مايسروا زلوا ويكا نابتم قالوا بيت ما أسرتها زلوا نزقات أمنات كادم تقسم عسقال تم حلال فما لغتاي أنا بتاعن تخيج مرجان حوينا ومتك أبز دقة زلوا سبتها تنكف هذه الكازلها أتي كل فليات وندا وحفائي حدا خوين زلوا ساعة زبالك أبادس زبالات النتبي بوحد وأبز شو أنا نسخان نبرو زلوا ناسي أتي يمانين تجمعين سلفتات زبالتي كوينات يوم زقاتو نايمت رشات مقاد كساي كوينهم سمعوا خا تخالق هيوت مال أزاس عزي أجن يلن قوم تزرب أخوان تقرأ لأمات ميدا يسمعني بمول أبحانت اللو بك حدا حسب حدا خساي كوينهم يخد اللو مالتي مخنياتو هي هزبهم كيد حنو مالتي تقول في اللاتهم وقعيفهم أبزد قلنا زلنا سوات كا أبس عزي هيوت أشحت ندات أفلات أقاومك ساي ليكون بمول تهزب إرترا ويزبل السورات كفتح نتسرعة تطبخ جبر يلاو مالتي نتهم أتي جودا جودي قط قط زمرو كلا خال زلوا سبات أنا حتى أري من أختي لا يبحك إن شاء الله عين البونام كخفت الله مجابير تسفى جبر أبس عزي أتبمول حكاتهم زلهم سلو أجات أمر خيبة مالو كان زي بمخنيات زي ما تقولوا أبس عزي تي بمول وتجوروا حكات كناس حلو تسفى جبر مالتي نتي أوز الله سب بفقري بفصايع كحب حبوه نزاي نزل التقطقة بخلتيو مداي هيوتو كادحنو تسفى جبر مالتي كاسي مالتي نسخاتكم كلهم مالت كم تكابزي مالت بتماسالو كنتات بتفلالي اللي بعد حمامات سبات أو أبتبيت مأسرتي موتو نيرميم نفس متفاون يكايدو نيرميم سلازي اسكي مالت قرب نتي زلو كنتات ازي أبدق زلو حبرسب فلاي ترديو أكندتهم أسرات كمي يخقبر زخيل ولا تأوشت أب إرترا زلوون نبعل شجيرو زلو جن بتماسالي قرب رهوا زلو سب انتاخ قبر قبوا أنا ذا كم زي دقاقي مزبلا زلوا زبي دقا زلوا هزبي جانا حوين ذا زبلا زلوا دقاقي ما أبتبيت ما أسرتي أبتشيرلاتي حدا قتال حمام متيو بمستنفات رايك حلف زخيل متيو قتالي ما مداني تيبلون زبل ندحر سميت أسرة أو زلوا كم زبال قاد ما أبتا 280 ب280 كتسلسة تدريب زدقس أبحانتون كبزلو مسكيناي إرتراو زيغا إذن مسامعين نتز نورو تغطي انت عنا تغطي يكدمورو بوزع نقرا كقاطم خلي بسعزي كلا حدا حلفو تيلو بوزع نقرا كقاطم خلي ناي نفس قتلت بولو كالخالي بولو ناي أمرو تغطي نابتال كمعبل زخل ناي أمرو تغطي كمتخيل مالتي بتعمي كبيدي ولا حنتي يبلك أنا تبوزلو أسرسي كم زقبر كتولا يتخلني أكو ولا حدا ترى حق كتولا يتخلني أميترن سومانين تعشي بلو خد سلسب تعاتب كتولا لو أي تخلني ما يبلون سامنا يبلون تمسرت أو نقريب حتى ولا أنت يخقبر زي كل ولا قبر تبايلو مالك سلز نزيريو تسابع أوزلو نفسه يقتل كيك فلل أحواتو بيتسابو أما يسروا وي أبتخال 300 قلم بيت ما أسرت زي ولو إيرتراوي كان زي اللي رقتني أبزو دقا زلو نحلو نزك حالة زي كوين مالك أبسع الزغن نابحلو نؤزم الله سولو همو تاقواني فلو مالك سلازي بحلنا نابتي قد نخيد مو نتما أوزلو نزا نفاس حارنت نزا تريتي نفاس السماغيرم بوحدتي ساب قبرز اللي تنقاطات كقبرو نخواتو حجي بقى مش نايبا حق قويات يلينا مالك حبير كمالك حبير ندحر ساب حبير خاني ياريكو بعلتا يفريسو جنحوي سلازي حبير كان دحر بحنساب
ድምፅኻ ስኒዕኻ ያሪኮ ፈሪሱ ካልእ እምባታቱን ፈሪስ እዩ ስለዚ ኣብ ዓድና ዘሎ ጸሊም እምባ ዘይፈርሰሉ ምክንያት ከየለን ማለት እዩ ተዘይ ኮይንካ ኣብ ሰዓዚ ብጣዕሚ ህዝቢ ነቶም ኣው ዘለው ኣብ ኣፋፍ ሞት ዘለው እሱራት ነዚ ዝኣቶም ዘሎ ሓዊ ሞት ከዓ ካብኡ ዝድሕንሉ መገዲ ብሓንሳብ ኮንካ እውይ ምባል እዩ ካልእ ወላ ሓደ ኣይረአየና ኣብ ሰዓት ደገፍ ስርዓት ኣስመራ እውን ብግዲኦም ኮሮና ቫይረስ ከምቲ ዝተሓስበ ኣብ ኤርትራ ኣየስፋሕፍሐን ዝብል ሓበሬታታት ይሰዱ ኣለው ነዚ ዝምልከት ዝመጽእ ዘሎ ሰሙን ኣብ ነቕርቦ መደብና ሒዝናልኩም ክንቀርብ ኢና ክሳብ ሽዑ ሰናይ ቅነ ምስ ሙሉእ ጥዕና ንመነየልኩም إذاعة الرنا الدولية صوت أريتري مستقل راديو إيرنا ناصا ድምፂ ኤርትራውያን መደብ መንስያት ኣብ ሬድዮ ኤረና ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንስያት ከመይ ትቕንዩ ኣብዚ ዘለኹሞ ምስ ሙሉእ ጥዕና ክትህልውና ተመነና ከም ወትሮ ሓሙስ ንዓኹም ይኾኑ እዮም ዝበልናዮም እዋናውያን መደባት ሒዝና ቀሪብና ኣሎና ክሳብ ፍጻሜ መደብና ምሳና ክትጸንሑ بخبر زعدمكم أخبرت محاري سناي تصنحوت مدام من سياد عبريدي رنا كاب دقيق ندقيق بأشحات قطر ملكفت سبات زو سخزلو حمام كورونا فيروس نبزل العالم قدامي ناي مهلاون زي مهلاون سمعت فتيرو يركب كم سعبينو أما بزحت انكفالات عالمنا زتفلاليو نزي تلابع حمام كم مسفحفح يقوتيوم استبهلو حدش تحقتات صديقومن يتصدقونالو منغستاتن بايسوتاتومن ازوم حقتات نمزداق ليتن معالتن ابزته يركبو ህዝቡን በወገኑ ነቶም ወጪኦም ዘሎ ሕግታት ንምልምማድ ዝከኣሎ ይገብራሉ አባና ማለት ኣብ ሕብረተሰብናን መንስያትናን ምስ ንምለስ ከምቲ ዝድለ ነቲ ዝወሃብ ዘሎ መምርሒታት ንጥቀመሉ ለና ዲና ደፊርካ እወዘብል ኣይኮነን ብዙሕ ሰብ ክሳዕ ሕጂ ኣብ ላግፂ ዘሎ ብፍላይ መንስያት ከዓ ካብቲን ህይወትና ዘሎና ትሑት ዋጋ መሃብ ዝተበገሰ ንሞት ዘይንፈርሕ መሲልና ክንረአ ንፍትና ኣለና ስለዚ መደብኩም መደብ መንስያት ደጋጊምና ጥንቃቐ ክንገብር ትምኽረና እቲ ዘሎ ሓድሽ ሕግታት ክንለማመዶ ንኣብነት ኣዝዮም ዘይገድሱ መገሻታት ምጉዳል ኣብ እኩብ ሰብ ዘይምሕዋስ ዝኣመሰሉ ኣብ ርእስቶም ደጋጊሞም ዝጥቀሱ ዘለዉ ከም ምሕላው ጽሬት ኣዳውን ምምጋብ እኹል ማእዛታት ዘለዎ መግብታትን ናይ ሎሚ መደብና እምበኣር ኣብዚ ዘተኮረ ይኸውን ንምክትታልኩም ደጊምና ንዕድም راديو إيرنا كورونا فيروس ኣብ ቻይና ካብ ዝቕልቀላት ሒዙ ንነጸርታ ምክልኻል ኣፈዋውሳን መተሃዳዲእን ንትሕማም ክንወስዶም ዘለና ኣገባባት ብዝምልከት ዝተፈላለየ ሓበሬታ ክዝርጋሕ ጸኒሑን ኣሎን ገለ ካብቲ ሓበሬታ ኣዝዩ ጠቓምን ብስነ ፍልጠት ዝተደገፈን እኳ እንተኾነ ገሊኡ ግን መሰረት ዘይብሉ ፈውሰይ ፈውሲ ዓሻን ምዃኑ ከነስተውዕል ይግባአና ንኣብነት ሓደ ካብቲ ንነጸርታ ዝሕማም ብዝምልከት ብኢንተርኔት ዝተዘርገሐ ሓበሬታ ትንፋስካ ን10 ሰከንድ ብምሕባእ ማለት ብኣፍካ ይኹን ብኣፍንጫኻ ከይስተንፈስካ ብቐሊል ኣገባብ ኮሮና ቫይረስ ኣለካን ይብልካን ክትፈልጥ ትኽእል ኢኻ ዝብል እዩ በዚ መሰረት ትንፋስካ ን10 ሰከንድ ድሕሪ ምሕባእካ እንተስዒልካን ትኽትኽታን ተገይሩልካን እቲ ሕማም ኣሎካ ሰዓልን ትኽትኽታን እንተ ዘይገይሩልካ ግን ነጻይኻ ዝብል እዩ ነዚ ብዝምልከት ክኢላታት ኣብ ዝሃብዎ መብርሂ ከምዚ ዓይነት ነጸርታ ዘይስነ ፍልጠታዊ ኣብ ርእሱ ምዃኑ ጉጉዩ ኢሎም ኣለዉ እቶም ክኢላታት ትንፋስካ ኣብ እትሓብኣሉ ግዜ ካብ ሕማም ኮሮና ወጻኢ ብኻልእ ዝተፈላለየ ምኽንያት ንኣብነት ኣዝማ ተራ ሰዓልን ካልእ ሕማምን እውን ትኽትኽታ ክገብሩልካ ከም ዝኽእሉ ሓቢሮም ብተወሳኺ እቶም ክኢላታት ብኮሮና ቫይረስ ከም ዝተበከልካን ዘይተበከልካን ብትንፋስን ኣተነፋፍሳን ዘይኮነ ብሕክምናዊ መርመራ ጥራሕ ከም ዝረጋገጽ ነጊሮም ኣለዉ እቲ ዝበዝሐ ንሕማም ኮሮና ኣመልኪቱ ኣብ መራኸቢ ብዙሓን ክመሓላለፍን ክዘዋወርን ዝጸንሐ ካልእ ሓበሬታ ከዓ ንኣፈዋውሳ እዚ ሕማም ዝምልከት እዩ
بمسرت زحبريتا صعدا شغورتي بما يفلحك بمستاي فيتامين سي بمزوتار شاهي بجنجبل بمستاي نحمام كورونا كتكلاخلو خم تخئلي بتوسخي نغورو رخا بلبط زبله ماي ጨውን ጎርዓራ ዓቢልካ በመሕጻብ ቀጻልን በብቁሩምድ ማይ በምስታይ ነቲ ቫይረስ ካብ ጎሮሮኻ ናብ ማዓናጡኻ ብምውራድ ኣብኡ ብዝፍጠር ኣሲድ ከም ዝመውት ምግባር ነቲ ሕማም ክትከላኸሎ ትኽእል ኢኻ ዝብል እዩ እቶም ክኢላታት ግን ነዚ ውዱቕ ገይሮም ኣለዉ ጻዕዳ ሽጉርቲ ስርዓተ ምክልኻል ነብስና ካብ ምሕያል ሓሊፉ ካብ መልከፍቲ ኮሮና ቫይረስ ከም ዘይከላኸለልና ብምሕባር ማይ ምስታይ ይኹን ቪታሚን ሲ ምውሳድ ወይ እውን ንጎሮሮኻ በማይን ጨውን ምሕጻብ ንመተሃዳድኢ ረስንን ንምጉዳል ክጠቕሙ ዝኽእሉ እኳ እንተኾኑ ካብቲ ሕማም ክከላኸሉልና ከም ዘይክእሉ ብዘይሻሙ ቃላት ገሊፆም ኣለዉ ምዚ ብዝተሓሓዝ ካብ ልሳን ብዙሓት ኤርትራውያን ንሰምዖ ካልእ ከይጠቐስናዮ ክንሓልፍ ዘይንደሊ ተባራሪ ወረውን ኣሎ እዚ ኸኣ ንሕና ሓበሻ ብዙሕ በርበረ ስለንበልዕ ኮሮና ቫይረስ ናባና ገጹ ኣይመጽእን እዩ ዝብል እዩ ነዚ መረዳእታ እዚ ኣመልኪቶም እቶም ክኢላታት ዝሃብዎ መምርሁ እኳ እንተዘየለ እቲ ናይ መብዛሕትና መረዳእታ ግን ብስነ ፍልጠት ዘይተረጋገፀን ቤላቤሎውን ስለ ዝኾነ ብኸምዚ ዝበለ ባዕላትና ዝመሃዝናዮን ዝተመናዮም ቤላቤሎ ከይተዓሸና ከም ዓለምና ጥንቃቐ ክንገብር እቲ ዝበለጸ ምርጫ እዩ ተመራምርቲ ስነ ቫይረስ ብተደጋጋሚ ንኽታበት ኮቪድ-19 ኣመልኪቶም የብርህዎ ከም ዘለዉ ክታበት እዚ ሕማም ተረኺቡ ናብ ጥቕሚ ሓፋሽ ክሳዕ ዝውዕል ገና ኣዋርሕ ክወስድ ስለ ዝኽእል መድሃኒት ተረኺቡ ወይ እውን እዝንትን መድሃኒት እዩ ንዓና ኣይቀርበናን እዩ እናበልካ ዘይርጉፅ ሓበሬታ ምዝርጋሕ ሰባት ግቡእ ርእሰ ምክልኻል ንኸይገብሩን ክዛነዩን ብምግባር ስለ ዘቃልዕ በዚ ኣጋጣሚ እዚ መደብኩም መደብ መንእስያት ኩሉ ሰብ ነዚ ሕማም ንምክልኻል እጃሙ ክገብርን ከምዚ ዝበለ ዘይተረጋገፀ ቤላቤሎው ካብ ምዝርጋሕ ክቁጠብን ተዘኻኽር ከም ዝፍለጥ ኣእዳውካ ምሕጻብ ለቀነ ኣብ ማዕከናት ዜና ብተደጋጋሚ ንሰምዖ ዘለና ዛዕባ እዩ ሕጂ ደኣ ብምኽንያት ኮሮና ቫይረስ ተደጋጊሙ እምበር ኣእዳውካ ምሕጻብ ንጥዕናና ኣገዳሲ ምዃኑስ ካብ ቀደማት ሒዝና ንሰምዖ ዝነበርና ኣገዳሲ ምኽሪ እዩ ኣእዳውካ ምሕጻብ ካብ ብዙሓት ብባክተርያን ቫይረስን ዝመሓላለፉ ሕማማት ከም ዝከላኸለልናን ነቲ ተኽእሎታት ምልባዕ ሕማም ብዓብዪ ሚእታዊት ከም ዘጉድሎን መጽናዕትታት ይሕብሩ እዮም ግዜ ቁሪ ብፍላይ ቫይረስ ዝፋረየሉ ምቹእ ግዜ ስለ ዝኾነ ኣእዳውና ብተደጋጋሚ ብማይን ሳሙናን ብምሕጻብ ካብ ዝተፈላለዩ ሕማማት ከናግፈና ይኽእል እዩ እዚ ኮይኑ ከብቃዕ ግን ኣብ ብዙሓት ሃገራት ሰባት ኣእዳዎም ናይ ምሕጻብ ልምዲ ከም ዘይብሎም ሓደ ኣብ ዝቐረባ ግዜ ዝተገበረ ዳሳሳዊ መጽናዕቲ ዘርጊሕዎ ኣሎ እቲ ብጋሉፕ ኢንተርናሽናል ዝበሃል ትካል ኣብ ሃገራት ኤውሮጳ ኣብ ዝገበሮ ዳሳሳዊ መጽናዕቲ ከም ኣብነት 50 ሚእታዊት ሆላንዳውያን ሽንቲ ቤት ድሕሪ ምብጽሖም ብሳሙናን ማይን ገይሮም ኣእዳዎም ኣይሕጸቡን እዮም እዚ ሚእታዊት ዝሓሸ ይኹን እምበር ኣብ ዓዲ ጥልያን ከዓ 43 ሚእታዊት ኣብ እስጳኛን ፈረንሳን 40 ሚእታዊት ሽንቲ ቤት ጸኒሖም ኣእዳዎም ብሳሙናን ማይን ኣይሕጸቡን እዮም እንግሊዛውያን ብተዛማዲ ዝሓሹ ኮይኖም ተረኺቦም ኣለዉ ኣብቲ ዳሳሳዊ መጽናዕቲ 75 ሚእታዊት እንግሊዛውያን ሽንቲ ቤት ድሕሪ ምብጽሖም ኣእዳዎም ብደንቢ ብሳሙናን ማይን ከም ዝሕጸቡ ተሓቢሩ በመሰረት መጽናዕቲ ኣብ ኤውሮጳ እቶም ዝጸረዩ ቦስኒያ ሄርዞጎቪና ኮይኖም 95 ሚእታዊት ቦስኒያውያን ሽንቲ ቤት ድሕሪ ምጥቃም ኣእዳዎም ብሳሙናን ማይን ይሕጸቡ ቀጺሎም ዝጸረዩ ህዝቢ ከዓ ፖርቱጋል ኮይኖም 85 ሚእታዊት ኣእዳዎም ከም ዝሕጸቡ እቲ መጽናዕቲ ይገልጽ ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደባት ከም ዝተኸታተልኩምዎ እዩ ነይሩ ኣብ መደብኩም መደብ መንእስያት ንዝህልወኩም ሕቶ ይኹን ርእይቶ ወይ እውን ብትሕዝቶታትኩም ክትሳተፉ ምስ እትደልዩ ብኣድራሻና radio@gmail.com ወይ ድማ ብቁጽ ቴሌፎንና 0049 71 61 50 77 624 ከምኡ እውን ኣብ ናይ ፌስቡክ ኣድራሻና መደብ መንእስያት ኣብ ሬድዮ ኤረና ብምባል ክትልእኩልና ትኽእሉ ክሳብ ዝመጽእ ሐሙስ ሙሉእ ጥዕና እናተመነና ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና